መሲ ዶ ሮናልዶ ይበልጽ እናተባህለ ንንውሕ ዝበለ ዓመታት ዓቢ መካትዒ ወይ መቀናቐኒ ጉዳይ ኮይኑ፣ ንብሚልዮናት ዝቑጸሩ ኣፍቀርቲ ስፖርት ብቓላት ከዋግእ ዝጸንሐ ጉዳይ፣ ሎብ ዘበን ኣብ ሃገረ ቀጠር ብዝተኣንገደ ውድድር ኩዕሶ እግሪ፣ ማለት ዋንጫ ዓለም፣ መኸተምታ ዝተረኽቦ ይመስል። እቲ ምንታይ፣ ነቲ መለክዒ ዝተሳእኖ እጹብ ክእለት እዞም ክልተ ተጻወትቲ ካብ ፍሉይ ውልቃዊ ብቕዓቶም ሰጋጊሩ ናብ መን ዝለዓለ ዓወት ጨቢጡ ብዝብል ሕላገት እዩ ንብርክት ዝበለ ዓመታት መደምደምታ ከይተረኽቦ ዝተመጠጠ። ሮናልዶ ምስ ሃገራዊት ጋንትኡ ኮይኑ ኮፓ ኣህጉሩ ዓቲሩ፣ መሲ ግና ነዛ ዓወት ኣይበጽሐን። መሲ ሻምፒዮን ሊግ ዓቲሩ፣ ሮናልዶ ግና ኮሎ ጌና ተገሊፉ። ሮናልዶ ክልተ ግዜ ንሽልማት ባሎን ዶኤር ወኒንዋ፣ መሲ ግና እናተባህለ ብዙሕ ክትዕ ድሕሪ ምዝራዩ፣ ኣብ ዝተፈላለየ ዓመታት ሮናልዶን መስን ናብቲ ኣሎ ዝበሃል ሽልማት ሓደ ድሕሪ ሓደ ድሕሪ ምብጽሖም፣ መፈጸምታ ናይቲ ተሪር ስፖርታዊ ህልኽ፣ እቲ ኮኾብ ተጻዋታይ ዓለም ንዋንጫ ዓለም ዝጨበጣ እዩ ናብ ዝብል መደምደምታ እዩ ኣምሪሑ። እዚ ኩልና ኣፍቀርቲ ኩዕሶ እግሪ ንኣስታት ዕድመ ሓደ ጎበዝ በብወገንና ዝተሰማዕና ንዝመስል መለክዒታት ብሉጽነት እዞም ክልተ ኮኾብ ኩዕሶ እግሪ ዝኾኑ ኣርካናት ሎሚ ዓመት ኣብ ሃገረ ቀጠር መፈጸምታ ረኺቡ ኣሎ። ሊዮነል መሲ ምስ ሃገራዊት ጋንትኡ ኣርጀንቲና ንክብሪ ዓወት ዋንጫ ዓለም በጺሖም። ብፍላይ እውን መሲ ንማዕርግ ብሉጽ ተጻዋታይ ዋንጫ ዓለም 2022 ብምብቅዑ ኣብ ልዕሊ መቀናቕንቱ ሮናልዶ ጸብለል ኢሉ ነቲ ዝነበረ ክትዕ ተወዳዳርነት ናይ መደምደምታ ነጥቢ ገይሩሉ ኣሎ። ስለዚ ኣቱም ከምዚ ኸማይ ካብቲ ዝነበረ ረጽሚ ዝዓብለሎ ክትዕ ዝተገላገልኩም ኣፍቀርቲ ኩዕሶ እግሪ እንቋዕ ሓጎሰኩም ሓጎሰና እናበልኩ፣ ናብ ተወሳኺ ተዳልዩ ዘሎ ትሕዝቶ ፍቕራዊ ህይወት ሊዮነል መስን በዓልቲ ቤቱ ኣንቶኔላን ከብለኩም። ፍቕራዊ ህይወት ኮኾብ ኩዕሶ እግሪ ዓለምና ሊዮነል መስን ኣንቶኔላን። ኣርጀንቲናዊ ኣርሓ ኩዕሶ እግሪ ዓለምና ሊዮነል መሲ ብግዜ ቁልዕነቱ ኣብ ዝመሃረሉ ክፍሊ ፒሮን ወረቐትን ብምልዓል ኣንቶኔላ ኢሉ ብምጽሓፍ ፍቕሩ ክገልጽ ጀመረ። መሲ ብዕድመ 1 ዓመት ንዝበልጻ ህጻን ኣንቶኔላ ሓደ መዓልቲ ክንምርዓው ኢና ብዝብል ሓሳብ ኣብ ደብዳቤ ጽሒፉ ሰደደላ። ብ1987 ኣብ ሮዛሪዮ ኣርጀንቲና ዝተወልደ መሲ ንብ1988 ዝተወልደት ጓል ገዛውቱ ኣንቶኔላ ሮክዞን ክፈትዋ ጀመረ። ብደብዳቤ ምጽሓፍ ዝጀመረ ፍቕራዊ ህይወት እዞም ክልተ ቆልዑ ካብ ግዜ ናብ ግዜ እናጠንከረ ክመጽእ እንከሎ፣ ብፍላይ መሲ ካብ ቅድሚ ዓይኑ ክትፍለ ኣይደልን ነይሩ። ናይ ቀጻሊ ኣብ ህይወቱ ወሳኒት ጓል ሄዋን ከም ዝኾነት ኣሚኑ ክሳብ ፍጻሜ ህይወቱ በዓል ቤቱ ከም ትኸውን ምሉእ እምነት ኣሕደረ። ብደብዳቤ ዝጀመረ ርክቦም ብሓባር ነዊሕ ርሕቀት ፍቕሪ ክጓዓዙ ጀመሩ። ሊዮነል መሲ ብ2000 ዓመተ ምህረት ምስ ኣቦኡ ኮይኑ ናብ ባርሰሎና ክጓዓዝ ወሰነ። ድሕሪኡ ኣብ መንጎ መስን ኣንቶኔላን ዝነበረ ፍቕራዊ ርክብ እናቋረጸ መጸ። ይኹን እምበር ድሕሪ 5 ዓመት ኣንቶኔላ እትፈትዋ መሓዛኣ ብሓደጋ መኪና ብሞት ስለ ዝተፈለየታ ኣብ ከቢድ ሓዘን ወደቐት። ነዚ ዝሰምዐ ወዲ 18 ዓመት ዝመልአ መሲ ከጸናንዓ ብምሕሳብ ናብ ኣርጀንቲና ተመልሰ። ነቲ ከቋርጥ ጀሚሩ ዝነበረ ፍቕሮም ድማ ዳግም ክጥጥዕ ጀመረ። ብዙሕ ከይጸንሐ መሲ ናብ ባርሰሎና ተመልሰ። ኣንቶኔላ ብግደኣ ኣብ ሮዛሪዮ ዩኒቨርሲቲ ሕክምና ስኒ ክተጽንዕ ናብ ዩኒቨርሲቲ ተጸንበረት። መሲ ክሳብ ወዲ 21 ዓመት ዝኸውን ን3 ዓመታት ፍቕራዊ ርክቦም ተቋሪጹ ጸንሐ። ሊዮነል መሲ ኣብ 2009 ዝገበሮ ቃለ መሕትት ንውልቃዊ ህይወቱ ዝድህስስ፣ ብፍላይ ድማ ንፍቕሪ ዝምልከት ሕቶ ኣብ ዝተሓተተሉ ግዜ ኣብ ኣርጀንቲና ዘፍቅራ ጓል ከም ዘላቶ ብምሕባር ፍቕሮም ናይ ምስጢር ኣደባባይ ገበሮ። ከም ትምኒቶም ድማ ድሕሪ ዘካየድዎ ነዊሕ ጻዕሪ ውልቃዊ ሞያኦም ተራኺቦም ብዙሓት ፈተውትን ቤተሰብን ብርክት ዝበሉ ተጻወትቲ ኩዕሶ እግሪ ኣብ ዝተረኽብሉ ስነ ስርዓት መርዕኦም ጸንበሉ። መሲ ብሓዳሩ ሕጉስ ምዃኑ ክገልጽ እንከሎ፣ ኣንቶኔላ እውን ናይ ቁልዕነት ኣፍቃሪኣ ስለ ዝተመርዓወት ንነብሳ ካብ ዓለም እታ ዕድለኛ ሄዋን ኢላ ከም ትኣምን እያ ትገልጽ። ኣንቶኔላ መሲ ሕልሙ ጋህዲ ንምግባር ኩሉ ግዜ ካብ ምብርታዕን ምድጋፍን ኣቋሪጻ ኣይትፈልጥን። ሊዮነል መሲ ብዙሕ ግዜ ከም ዝገለጾ፣ ከም ፕሮፌሽናል ተጻዋቲ ኩዕሶ እግሪ ከበድትን ፈተንትን ግዜ ክገጥሞ ከሎ፣ በዓልቲ ቤቱ ኣንቶኔላ ካብ ጎኑ ተፈልያ ኣይትፈልጥን። ኣብዚ እዋን ሰለስተ ቆልዑ ዘፍረዩ እዞም መጻምዲ፣ መሲ ብኩዕሶ እግሪ፣ ኣንቶኔላ ድማ ኣብ ዓውዲ ሕክምና ስኒ ዕዉታት ሰባት ኮይኖም ይርከቡ። ዝኸበርኩም ተኸታተልቲ ቶሎ ሜድያ፣ ንሎሚ ዝበልክዎ መደብ እዚ እዩ ነይሩ። ክሳብ ካልእ መዓልቲ ብኻልእ ትሕዝቶ ንራኸብ። ኣብዛ ቻነል ሳብስክራይብ ትገብሩ፣ ነዚ ቪድዮ እዚ ድማ ላይክ ኤንድ ሼር ክትገብርዎ ብትሕትና የዘኻኽረኩም።